ወጻኢኹም ብመንግስቲ ኣሜሪካ ተሸፊኑ ናብ ካናዳ፣ ኣሜሪካ፣ ሜክሲኮ ምኻድ ትደልዩ ዶ? ኣብ ናይ ዓለምና ዋንጫ ፊፋ 2026 ምስታፍ ተትኽእሉ ኸ እንታይ ምበልኩም? እምበኣርከስ እንኳዕ ደስ በለኩም። መንግስቲ ኣሜሪካ ንኣስታት 60,000 ዝኾኑ ፈቓደኛታት ክቖጽር ይደሊ እዩ። ብምንታይ ዓይነት ስራሕ እዩ፣ እንታይ እንታይ እዩ ዘድሊ፣ ከምኡ እውን ከመይ ገይረ እየ ኣፕላይ ክገብር ዝብል ኣብ ውሽጢ 6 ደቂቃ ክነግረኩም እየ። ክሳብ መወዳእታ ምሳይ We go dancing free. Will Brazil bring back the legacy? Mbappe runs like a storm. ሰላም ፍቱዋት ተኸታተልቲ፣ እንኳዕ ናብ ቻናልና ብደሓን መጻኹም። ሎሚ ኣብ ህይወትኩም ኣብ ዓመት ሓንቲ ግዜ ጥራሕ እትረኽቦ ናይ መጻኢ ዕድልኩም ክቕይር ዝኽእል ዕድል ክነግረኩም እየ። ሕሰብዎ እሞ ምስቲ ኣብ ዓለምና ዝዓበየ ውድድር ኩዕሾ እግሪ ኣባል ኮይንካ ኣብ መላእ ዓለም ዝመጹ ሰባት ክትራኸብ፣ ሞያኻ ክትሃንጽ፣ ዘይርሳዕ ተዘክሮታት ክትፈጥር ከለኻ። እወ፣ ብዛዕባ ፊፋ 2026 ፈቓደኛ ቮለንቲር ምዃን እየ ዘዋግዕ ዘለኹ። ሓንቲ ብሓንቲ ክነግረኩም እየ። ፊፋ 2026 ቮለንቲር እንታይ እዩ? ናይ 2026 ዋንጫ ዓለም እቲ ዝዓበየ ክኸውን እዩ። ኣብ መላእ 16 ከተማታት ኣሜሪካ፣ ካናዳን ሜክሲኮን እዩ ዝፍጸም። እዚ ንኽፍጸም ከዓ 60,000 ፈቓደኛታት ሰራሕተኛ የድልይዎም እዮም። እዚ ማለት ከዓ ከማይን ከማኻን ዝኣመሰሉ ኣሽሓት ሰባት ብድሕሪ ታሪኽ ኩዕሾ እግሪ ናይ ምጽንባር ዕድል ክረኽቡ እዮም። መን ኣፕላይ ክገብር ይኽእል? ኸዚ ኣፕላይ ክገብር ይኽእል ድየ ኢልካ ክትሓትት ትኽእል ኢኻ። ነዞም ቀለልቲ ረቋሒታት እንተማሊእኻ፣ እወ። ቀዳማይ ልዕሊ 18 ዓመት እንተኾይንካ፣ ትሕቲ 18 ክተመልክት ኣይትኽእል። ማንም ዘይነገረና ዓብዪ ዕድል እዩ። እና ላይክ፣ ሰብስክራይብ እናገበርኩም ንኣዕሩኽትኹም ሼር ግበሩሎም። ካልኣይ፣ ካብተን 16 ከተማ ሓንቲ ዓዲ ዝመረጽካያ ቮለንቲር ወይ ብነጻ ክተገልግል ፍቓደኛ እንተኾይንካ። ሳልሳይ፣ እንግሊዝኛ ክትዛረብ እንተ ኮይንካ። ዝኾነ ዓይነት ስራሕ ልምዲ ኣይሓትን። ተምሃራይ፣ ሰራሕተኛ፣ ኩሉ ሰብ ከመልክት ይኽእል። ከመይ ጌርና ኣፕላይ ንገብር? መጀመርያ ናብ ክሮም ኣቲኻ fifaworldcup.com/volunteer ኢልካ ሰርች ትገብር እሞ መለለይ መንነት ወይ ከዓ ID፣ ከምኡ እውን ፓስፖርት ሳይዝ ፎቶ እና ናይ ከተማ ምርጫ ትመልእ። ኣብ መወዳእታ ናይዚ ዓመት እዚ ከዓ ቃለ መሕተት ናይ ግሩፕ ፈተናታት ንምፍታን ክትዕደሙ ኢኹም። ያው ሓደ ብሓደ ክሰርሐልኩም ተደሊኹም ኣብ ኮመንት ኣፍልጡኒ። How to apply ኢልኩም ኣብ ኮመንት ጸሓፉ እና ከመይ ጌርካ ኣፕላይ ከም ዝግበር ክነግረኩም እየ። እንተ ተመሪጽኩም ከዓ እቲ ውድድር ኣብ ወርሒ ሰነ ቅድሚ ምጅማሩ ኣብ 2026 ልምምድ ክትወስዱ ኢኹም። ክንደይ ሰዓት እየ ዝሰርሕ? ቮለንቲርስ ሸሞንተ ወይ ከዓ ትሽዓተ ሽፍቲ እዮም ዝሰርሑ። ኣብ ሕድሕድ ሽፍቲ ከዓ ካብ 6 ክሳብ 8 ሰዓታት ትሰርሑ። እዚ ድማ ጠቕላላ ክሳብ እዚ ውድድር ዝውዳእ ካብ 50 ክሳብ 60 ሰዓታት እዩ። እንታይ ዓይነት ስራሕ እየ ዝሰርሕ? ቮለንቲርሳት ኣብ ልዕሊ 20 ስራሕታት እዮም ዝሰርሑ። ቀዳማይ ስራሕቲ ስታድየምን ኣገልግሎት ኣጋይሽን፣ ካልኣይ ናይ ሚድያ ፕረስን ደገፍን፣ ሳልሳይ ኣክረዲቴሽንን ቲኬት ምሃብን፣ ራብዓይ መጓዓዝያን ሎጂስቲክን፣ ሓምሻይ ናይ ደገፍቲ ምትእስሳርን ምቕባል ኣጋይሽን እና ዝኣመሰሉ ስራሕቲ ኢኹም ትሰርሑ ማለት እዩ። ካብዚ እንታይ ንረባሕ ወይ ከዓ ደሞዝ እኒአዎ ድዩ? እዚ ዓብዪ ሕቶ እዩ። ቮለንቲርስ እንታይ ይረኽቡ ወይ ከዓ እንታይ እዩ ጥቕመይ? ደሞዝኻ ኣለዎ ድዩ ዝብል ሕቶ ብውሽጢ መስመር ይኣትወኒ እዩ፣ እዞም ኣዕሩኽተይ እና ካልኦት ተኸታተልተይ። ደሞዝ የብሉይ። እዚ ብፍቓደኝነት ዝስራሕ ዓይነት ስራሕ ስለ ዝኾነ ዝኽፈል ምንም ዓይነት ቅርሺ የብሉይ። ግን ካብኡ ብላዕሊ ኢና እንርብሐሉ። ቀዳማይ ምግቢ እና ኩሉ ዘድልየና ነገራት እዩ ዝሽፈን። ካልኣይ ናይ ተሳትፎ ምስክር ወረቐት። ሓሲብኩሞ ዲኹም? ናይ ዓለምና ዋንጫ፣ ናይ 2026 ፊፋ ወርልድ ዋንጫ፣ ኣብኡስ ሃም ዝተሳተፍና ተመሊስና ዋላ ንወጻኢ ክንኸድ ኢና ተልኩም ቅድሚያ ንኣኹም ቪዛ ቀልጢፉ ዝውደአኩም ማለት እዩ። እንደምንታይሲ ምኽንያቱ ቮለንቲር እዚ ዓለም ለኻዊ ተፈላጢ ስለ ዝኾነ ዝምስክር ወረቐት ኣብ ዝኣተኻዮ ቦታ ኣብ ትምህርቲ፣ ናብ ወጻኢ ትምህርቲ ዕድል፣ ስራሕ ዕድል እና ቱሪዝም ዋላ ቪዛ ዝሮ ቪዛ ንምውጻእ ቶሎ ኢሉ ይሕግዘካ ማለት እዩ። ሳልሳይ ብዓብዩ ከዓ ዓለም ለኻዊ ምትእስሳር ዕርክነት። እንድሕር ጎበዝ ኮይንካ ካብ 60,000 ማለት ካብ ዓለም ሙሉእ ዝተኣከቡ ወጣት ኔትወርክ ትፈጥር ኣለኻ ማለት እዩ። ብፍላይ ሶሻል ሚድያ ትነጥፉ ማለት እዩ። ናብዚ እዚ ዕድል እዚ ክትጥቀምሉ ይጋብዘኩም። ምኽንያቱ ሓሲብኩሞ ኢኹም ምስ እዞም ዓበይቲ ተጫወቲ ከም እኒ ሮናልዶ እና ካልኦት ዓበይቲ ዝኣመሰሉ ተጫወቲ ምስኣቶም ፌርማ ትረክብ ትኽእል ኢኻ። ፎቶ እውን ትሰኣል ትኽእል ኢኻ። ሓሲብኩሞ ዲኹም ምስ ሮናልዶ ፎቶ ተላዒልካ ማለት ያው ፈሚስኻ እኒኣኻ ማለት እዩ። ራብዓይ ብነፃ ትጉብንዩ ኣለኻ። ኸዚ ማንም ላግንዮ ዕድል ታግኒ ኣለኻ ማለት እዩ። ካናዳ፣ ኣሜሪካ፣ ሜክሲኮ እና ኣብኣተን ዘለዋ 16 ከተማታት ሓንቲኦም ትመርፁ እና ናይ ምግብናይ ዕድል ትረኽቡ ኣለኹም። ንቑሕ ተኾይንኩም እውን ኣብ መዓልቲ 6 ሰዓት ኢኹም ትሰርሑ ኣለኹም። ኣብ መዓልቲ 6 ሰዓት ምስራሕ ማለት ከዓ ካብ 6 ክሳብ 8 ማለት እዩ። ኣብ መዓልቲ 8 ሰዓት ማለትስ ካብ 24 16 ሰዓት ይተርፈኩም ኣሎ ማለት እዩ። ኸዚ 16 ሰዓት ንቑሕ ተኾይንካ እዛ ሸሞንተ ደቃስካያ እዛ ሸሞንተ ድማ ዕርፍቲ እኒአካ ማለት እዩ። ኸዚ ንባዕልኻ ቢዝነስ ትረኽበሉ መንገዲ ተመቻችእ ትኽእል ኢኻ ማለት እዩ። ስለዚ ኩለኹም ቀልጢፍኩም ኣፕላይ ግበሩ ከየምልጠኩም። እዚ ኣብ ዓመት ሓንቲ ግዜ ትመፅእ ዕድል እያ። ኩለኹም ኣፕላይ ግበሩ። 60,000 ሰብ ቀሊል ኣይኮነይ። ርሑስ ዕድል ንኩለኹም። ካብኡ እውን እዚ እንተፈቲኹምዎ ከም ዝኣመሰሉ ሓደሽቲ ሓበሬታት ንኸምፀልኩም ላይክ፣ ሰብስክራይብ፣ ኮመንት እና ንኣዕርኽትኩም ሼር ገበርሎም። ንዘይሰምዐ እውን ሼር ገበርሉ። የቐንየለይ። Thank you. The golden sky.